ሎማዓንቲ እንመሃሮ ኣርእስቲ ራእይ ምህላው ንምንታይ እዩ ኣገዳሲ ዝብል እዩ። ራእይ ምህላው ንምንታይ ኣገዳሲ? ንምንታይ ኣብ ህይወትካስ ራእይ ኣገዳሲ ዝኾነ? ስለምንታይ ኣገዳሲ ዝኾነ? ኣገዳሲ ዝኾነሉ ምኽንያትስ እንታይ እዩ? ምኽንያቱ ናይ መብዛሕትኡ ህይወት ብዘይ ርጉጽነት ዝመልአ እዩ። ብዙሕ ሰብ ሕጂ ህይወቱ ርጉጽነት ዝበሃል የብሉን። ምኽንያቱ ካበይ ተበጊሱ ናበይ ክኸድ ከም ዝኽእል ስለ ዘይፈልጥ ማለት እዩ። እዚ ብፍላይ ኣብ መጻኢ ዝረአ እዩ። ሕጂ ህይወት ኣብ መጻኢ እያ ትረአ፣ ኣብ ጉዕዞ ህይወት እያ ትረአ፣ ኣብ ኣካይዳ ዝረአ። ንጹር ዝኾነ ራእይ እንተሊካ ግን ሕልምኻ ናይ ምዕዋት፣ ዕዉት ናይ ምዃን ዕድል ክትዕቢ ይከኣል እዩ። ንጹር ዝኾነ ራእይ እንተሊካ ማለት እዩ። ስለዚ ራእይ ምህላው ኣገዳሲ ዝኾነ እቲ ትኸደሉን ትጓዓዘሉን ስጡም ምእንቲ ክኾን እዩ። ምኽንያቱ ራእይ እንተ ደኣ ሃሊካ፣ ትሃርሞ ዕላማ እንተ ደኣ ሃሊካ፣ ጉልበትካ ኣብኡ ኢኻ ተጥፍእ፣ ገንዘብካ ኣብኡ ኢኻ ተጥፍእ፣ ግዜኻ ኣብኡ ኢኻ ተጥፍእ ማለት እዩ። ኣገዳሲ ዝገብረካ ንዓኻ ኣሲርካ ህይወትካ ስነ ስርዓት ዲሲፕሊን ዘለዋ ህይወት ክትህልወካ እዩ ዝገብረካ። ራእይ እንተዘይብልካ ግን ኦረዲ መትሓዚ እውን የብልካን። ኣብ ድሌትካ ኢኻ ተውዕል፣ ኣብ ድሌትካ ኢኻ ተምሲ፣ ኣብ ድሌትካ ኢኻ ትኣቱ፣ ኣብ ድሌትካ ኢኻ ትወጽእ ማለት እዩ። ራእይ እንተሊካ ኩሉ ነገር ብስነ ስርዓት ኢኻ ትነብር ማለት እዩ። እታ ትኽክለኛ ኣብ ምድሪ ክትንበር ትግብኣ ላይፍ ከኣ ትነብራ ማለት እዩ። That's why ሰብ ራእይ ክኾኑ ከለዉ ሰባት ኩሉ ግዜ ኣብ ዝኾነ ግዜ ትረኽቦም ኢኻ። ኣብ ዘይከውን ቦታ እውን ኣይትረኽቦን ኢኻ። ምኽንያቱ ራእይ ስለ ዘለዎም እዩ። ኩሉ ጉልበቶምን ግዜኦምን ሓይሎምን ኣብ ራእዮም ስለ ዘውዕሉ ማለት እዩ። ስለዚ ራእይ እንተ ደኣ ሃሊካ ንገዛእ ርእስኻ እውን ብስነ ስርዓት ትኸደላ መንገዲ ሓደ ራእይ ምህላው እዩ ማለት እዩ። ባይ ዘ ወይ፣ እዚ ሎሚ ትነብሮ ዘለኻ ህይወት ትማሊ ኣብ ዝተገበርካዮን ውሳነታት ምርጫ ዝተመርኮሰ እዩ። እዚ ሕጂ ዘለኻ ህይወት ማለት እዩ። ምኽንያቱ ሚስጥር ናይ ትማሊ እዩ። ብዝኾነ ግን ሕሉፍ ክቕየር ኣይክእልን እዩ። ንመጻኢ ግን ጽቡቕ ነገር ራእይ ሃሊካ ህይወትካ ብዝተኻኸለ መንገድ ክተስተኻኽሎ ይከኣል እዩ። ምኽንያቱ ሕሉፍ ክትቅይር እንተዘይተኽኢልካ፣ ዝሓሸ ግን ጽባሕ ክህሉ ስለ ዝኽእል፣ ሎሚ ሓድሽ ውሳነታት፣ ሓድሽ ምርጫ ክትወስድ ትኽእል ኢኻ። ንጹር ራእይ፣ ነቲ ራእይ ክውን ንኽገብረካ ዝኽእል ሓይሊ እዩ። ምኽንያቱ ንጹር እዩ። ንጹር ራእይ ማለት እዩ። ኣብ ትኸዶ መንገድታት ኩሉ ከዕውተካ ይኽእል እዩ። ምናልባት ግን ራእይ እውን ዘይክህልወካ ይኽእል እዩ። ምኽንያቱ እስኪ ራእይስ እንታይ እዩ ትርጉሙ? ወይ ከዓ ከመይ እዩ ክኸውን? ኢልካ እውን ሕቶታት ክፍጠር ይኽእል እዩ። ምኽንያቱ ሎማዓንቲ ንዛረብ ዘለና ኣገዳሲ እዩ፣ ራእይ እዩ። ጠቓሚ እዩ ንህይወትካ፣ ንኹለንተናኻ። ካብ ብዙሕ ነገር ክትድሕን ትኽእል ኢኻ ኢና ንብል ዘለና። ምናልባት እውን ራእይ ከመይ ኢሉ ክመጽእ፣ ከመይ ክኸውን ይኽእል ኢልካ እውን ዘይተማሃርካ ሰብ ክትውን ትኽእል ኢኻ። ካብ ዝገርመካ ራእይ ማለት እስኪ ሕሰብ፣ ካብ ሕጂ 5 ዓመት፣ ድሕሪ 10 ዓመት፣ ድሕሪ 15 ዓመት ክትፍጽሞ ትደሊ፣ ክትኮኖ ትደሊ ማለት እኮ እዩ። ሓጺር መንገዲ። ኣበይ ክትኮን ከም ትደሊስ ንገዛእ ርእስኻ እስኪ ሕተታ። ሽዑ እቲ ራእይ ኣብ መስርሕ ውጽኢታዊ ምውጻእ ዕላማ ክመርሓካ ይኽእል እዩ። ምኽንያቱ እቲ ራእይ ንኽትፍጽሞ እውን ሓይሊ ክህበካ እዩ። ስለዚ ራእይ ንዓኻ ኣገዳሲ እዩ። ኣገዳሲ ዝኾነሉ ምኽንያት ህይወትካ ድሕሪ 10 ዓመት፣ ድሕሪ 5 ዓመት ህያው ኮይንካ ክትሪኣ፣ ጽቡቕ ኮይንካ ክትሪኣ ማለት እዩ። ሕጉስ ዝኾነ ህይወት ክህልወካ፣ ዕረፍቲ ዘለዎ ህይወት ምእንቲ ክህልወካ። ንምንታይ ናይ ብዙሓት ሰባት ህይወት ቀባሕባሕ እዩ ዝነብር ዘሎ? ራእን ዕላማን ዘይምህላው ጥራይ። ራእን ዕላማ ዘለዎ ሰብ ቀባሕባሕ ኣይብልን እዩ። ድሕሪ ዝተወሰነ ዓመት ተለዊጡ ኢኻ ትሪኦ፣ ተቐይሩ። ትማሊስ ከምዚ ዘይነበረ ክሳዕ ትብል ትኾን ማለት እዩ። ምናልባት ራእይኻ ርሑቕ ክመስለካ ይኽእል፣ ድሕሪ 5፣ 10፣ ኖ፣ ኖ፣ ሓጺር እዩ። ምኽንያቱ ህይወት ዕድመታት ሓጺር እዩ፣ ነዊሕ ኣይኮነን፣ ቀሊል ኢኻ። ንሓና ግን ምውሳንና ምጉዓዝ እዩ። ቅድሚ ምጉዓዝካ ሸቶ ኣውጽእ በቃ። ምኽንያቱ ዕላማ ከይተመስረተ ናብ ዓወት ዝወስድ መንገዲ ምፍጣር ዝኸበደ እዩ። ዝዓበየ መበገሲ ወይ ከዓ ዝዓበየ መዕለቢ ኣብ ኣእምሮኻ ከይሓዝካ ዕላማታት ዝፍጠር ነገር የለን። ስለዚ ኣብ ርእስኻ ዕላማ ሒዝካ፣ ኣብ ርእስኻ ራእይ ጽሒፍካ፣ ኣብ ርእስኻ ጌርካ ነቲ ራእይኻ ንበሮ፣ ንበሮ። ድሕሪ 5 ዓመት፣ ድሕሪ 10 ዓመት ግን ንስኻ ካልእ ሰብ ኢኻ። ራእይ ምህላው ንምንታይ ኣገዳሲ እንተልና፣ ህይወትካ ዝተተኻኸለ፣ ኣካይዳኻ ዝተተኻኸለ፣ ናብራኻ ዝተተኻኸለ፣ ጽባሕ ንግሆ ከዓ ሕጉስ ህይወት ምእንቲ ክህልወካ እዩ። እዛ ትምህርቲ እዚኣ እንተ ደኣ ሰሚዕኩማ፣ እዛ ቻነል ሓዳሽ ስለ ዝኾነ ንምትብባዕ ሳብስክራይብ።